ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። ከምኡ እውን ዶክተር ደብረጽዮን ሓደ ወቕቲ ካብ ሞት ዝተረፈሉ ግዜ። በዚህ ነው የገባችው እንትኗ። ይቺ የእሱ ናት። በዚህ ነው የገባው ኤሌክትሪክ፣ በዚህ ወጣ። አክቹዋሊ ይሄኛው እንትኑ ነው የኮንቴይነሩ። እሺ፣ ከምኡ እውን ታደሰ ወረደ ውዕል ፕሪቶርያ ከይተፈጸመ ናይ ትግራይ ሰራዊት ስልጠና ኣየቋረጸን። ሰላም ስምምነቶች እስኪፈጸሙ የትግራይ ሰራዊት ወታደራዊ ቁመናውን ጠብቆ ይቆያል ሲሉ ጀነራል ታደሰ ተናገሩ። የሰላም ስምምነት ይዘቶች እስኪፈጸሙ የሚጠበቀው የሰራዊት ስንብት ሂደት እስኪተገበር ድረስ የትግራይ ሰራዊት ወታደራዊ ቁመናውን ጠብቆ እንደሚቆይ የትግራይ ጊዜያዊ አስተዳደር ፕሬዝዳንት ጀነራል ከምኡ እውን ንዓኹም ከዝናንዩን ከህድሱን ዝኽእሉ ቪድዮታት ተዘጋጅዮም እኒው። ዘየምርጥ። ዓብየ፣ ዓብየ። እንታይ ደኣ ኣብ ጊሓ ትጨቃጨቑ? ዋ፣ ኣታ ወደይ ትርኢ ኣለኻ፣ ነዚኣ ክትመሃር ነዚ ኩሉ ቅርሺ ከፊለ ምሂረስ እንስሳ ዘገዳም ጸውዕ ትበሃል ኣላ። ኣርባዕተ፣ ኣርባዕተ እንስሳ ዘገዳም ጸውዕ ትበሃል ኣላ ሰይፉ። ሞት ሰብ ዘለዎ ኣረኣእያ ብጣዕሚ ዝሰሓተ እዩ። ኣነ ከም ሰብ ኣይኮንኩ። ኣብ ሞት ዘለና ኣረኣእያ ብጣዕሚ ዝተፈለየ እዩ። ኣነ ሞት ብጣዕሚ ደስ በሃሊ፣ ጽቡቕ ኢለ እየ ዝሓስብ። ምኽንያቱ ሕሰቦ እሞ፣ ሞት ተዘይህሉ ነይሩ፣ እዛ ምድሪ እዚኣ እንታይ ትኾነላ ኢልካ ሕሰብ። ውዒልካ ብሩኸይ፣ ሓንዳ ውዒልካ ብሩኸይ። ፈኮስኮስ ኣይትበል፣ ደጓል። ናብ ዘምጸካ እቶ። ሰበይቲ እየ ደልየ መጽየ። ጽቡቕ፣ ንዓኻ ዲኻ ደሊኻያ? ኣይ። ይመስገን፣ ደሓን ደሓን ጀርመን። እታ ቆልዓ ልብን ሳዕርን ስንሓደረ ይወቅል እማን። እንታይ ደኣ ክንሻ ደኣ ክንዕሹ። ጓል ትበሃል ከይተምጽእ ምስ በልኩኻስ ወርሒ ምልእቲ ናብዛ ገዛይስ ጓል ትበሃል እዚኣቶት ቀያሕ ተምጽእ፣ ጸላም ተምጽእ፣ ደቃቕ ተምጽእ፣ ሽኸርከር ሽኸርከር ትብል። እሺ፣ እዚኦም እውን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩም ነዚ ፍቕሪ ዝኾነ ቻናል፣ እስቲ ቅድሚ ቪድዮ ምጅማርና ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። Let's go። ይህንን ቪዲዮ ብለህ ለቀቅ። እሺ፣ ያደግክበት ሰፈር ስትሄድ፣ እሺ። ትሸንላ ድያ? ኣቡቹ ነህ? ኧረ፣ አንተ እንዴት አድርገሃል? በል። ና፣ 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 ና ወዲህ ሳመኝማ። ኧረ እኔ አልመጣም ማዘር። አብረህ ነው? በእውነት አልመጣም። ቂጥህን እያጠብኩ አይደል ያሳደግኩህ? ና። እንዴ፣ ኮረመ-፣ ና፣ እኔ ልነሳ እንዴ? ኧረ ማዘር። ጎሽ፣ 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 ጎሽ። እንዴት ጠምድለሃል አንተ? ና እስቲ፣ ና። እናትህ ደህና ናት? ወንድሞችስ አሉ? አጎትህ ታሞ ነበር አሉ። ያዘኝ እኮ። አንተ እንዴት ወፍረሃል? በል፣ ና እስቲ በደንብ ልሳምህ። አንተ እንዴት አድርገሃል በእውነት? አባትህን ቁርጥ በለጉ ጊዜ። አባትህን። ማዘር። እንዴ፣ ኧረ ማዘር፣ እንዴ! እንዴ፣ ማዘር። ልምጥጥ ደቢላትካ። ሃሚ ነነገር ዓብዪ እንዳኸኣልካ እዩ። ኣይመስለኩም ቤተሰብ? እስቲ ንቐጽል። መንዲል። ኣንታ ፍቕረይ ናፊቐካ፣ ናፊቐካ። ናፊቐካ እያ። ቅድሚ 5 ደቂቃ ዶ ኾና ተራኺብና ነበርና። ኣነ እኮ ትርጉም ክህበኒ ኣይከኣለን። 5 ደቂቃ ተራኺብና፣ 10 ደቂቃ ተራኺብና። ጅማርቲ ፍቕሪ ትኾንኩም ከምኡ እዩ ብራዘር፣ እንዳኸኣልካ። ኣርባዕተ ግዜ ንራኸብ ኣለና። ኧረ በይዛኺ። ዋ። ምሳይሲ ኣጸቢቕካ ግዜ ክተሕልፍ እየ ዝደሊ። ደሓን እሞ ንሱ ግደፎ። ገጸይ ዶ ትሪኦ ኣለኻ? እወ፣ እንታይ ከሽፊሉክኒ? እሺ፣ ተኾንክ ገጽኪ። ኣንታ ዕንፍራር ኣይኮነን ትሪኦ ዘለኻ። ምቺ ዶ ደኣ ውዒልኪ ይኾን? ወይ ኣነ ናይ ምቺ መዓልቲ። ይርደኣካ ዶ ኣሎ? እዚማ ፈጸጋ እዩ፣ ፈጸጋ። ትፈልጥ ዶ ፈጸጋ? ዋይ፣ ቀሊል እንዲ እሞ ፍቕረይ መዓረይ። እሞ እንታይ ደኣ እዩ መጥፊኡ? እዚ እኮ ኮልጌት ልኸይ ተቢልካ ይደርቕ እዩ ዝሓድር። ንዓኻ ትዛረብ ዘለኻ? እወ። ውይ፣ እሺ፣ ከንፈረይ ክትሪኦ ዘለኻ? ከንፈርኪ ኸ እንታይ እዩ ኮይኑ? ሓርፊኹ፣ ኸርፊኹ እኮ እዩ ዝኒሀ። ፍቕረይ ቀሊል እኮ እሞ። ኣተሓዛይ ዶ? ክንፋሕፍሕዮ። እወ፣ ቀሊል እኮ እዩ። እንዳኸኣልኪ፣ እም? ከምዚ ፍቕረኛ ኣለኒ እዩ። ተግባራዊ ተዘይሪእኻዮ ቀጥታ ለይሕዘካ ኣለኒ እዩ። እንዳኸኣልኩም። እስቲ ንቐጽል። እኔ ብዙም ኢንሴኪውር ወንድ አይደለሁም፣ ገባሽ አይደል? ላይክ ያለፈ የምታካብድ ወንድ አይደለም። እሺ። ብዙ ግድ አይሰጠኝም። ተረዲና ዋናው እዩ። ከረንትሊ ምን አይነት ቦታ ላይ ነሽ፣ አንቺ ምን አይነት ሰው ነሽ ነው እንጂ ያለፈ ህይወትሽ ምንም ብታሳልፊ እኮ ኖርማል በጣም ነገር ደስ ነው። የምትል ልጅ ነው በነገራችን ላይ። ባይ ዘ ወይ፣ 22ቱም ቦይፍሬንዶች እንደ ነበሩ። 22? 22 ቦይፍሬንድ ነበርሽ? ጌታ ሆይ ቅሌት። አልተረፈም። ይሄን ወረጅልኝ፣ ቶሎ፣ ቶሎ፣ ቶሎ ወረጅልኝ። በእናትህ እኔ ቤት ይቆጡኛል። ወረጅልኝ። ልቢ ድኻም ከይሕዘካ። 22 ኣተሓሳሲቡ። 22። ሲስተር፣ ካብዚ ብላዕሊ ክትሕዚ ሓሳብ ነይሩኪ። እስቲ እንዳቐጸልና። ጎሚዳ ወደይ። ወየ ማማየ። ጎሚዳ። እግዚኣብሔር ይመስገን፣ ደሓን ደሓን ጀረና። ቆልዓ ልብን ሳዕርን ስንሓደረ ይወቅልማ። እንታይ ደኣ ክንሻዕ ደኣ ክንዕሹ። ጓል ትበሃል ከይተምጽእ ምስ በልኩኻስ ወርሒ ምልእቲ ናብዛ ገዛይስ ጓል ትበሃል እዚኣቶት ቀያሕ ተምጽእ፣ ጸላም ተምጽእ፣ ደቃቕ ተምጽእ፣ ሽኸርከር ሽኸርከር ትብል ነርካ ቆልዓስ በቃ ግድፍ ግድፍ ለቢምካ። ጓልክን ሒዘ። እታ ጓለይ። ኣበይ ኣለኽን? ኣበይ ኣለኽን ንስኽን? ሰብኣይ ምንክርታት ኣየድልዮን። ኣብ ገዛ እኒኤ ተቐረበ፣ ተኸሸነ። ኣብ ገዛ እናሃለወካ ተኸሸነ ምግሲ መቸም ንደገ ወፂኻ ኣይትበልዕን። እንታይ ክገብረልካ? ተኸሸነ ቅድሜኻ እንዳሃለ ኣይመስለኩምን ቤተሰብ? እስቲ ንቐፅል። እሺ፣ እዛ ሰነፍ ጓልካ። የምርፅ፣ የምርፅ። ኣቤት፣ ኣቤት። እንታይ ደኣ ኣብ ጊሓ ትጨቃጨቑ? ዋ፣ ኣታ ወደይ ትርኢ ኣለኻ፣ ነዚኣ ክትመሃር ነዚ ኩሉ ቅርሺ ከፊለ ምሂረስ እንስሳ ዘገዳም ጸውዕ ትበሃል ኣርባዕተ፣ ኣርባዕተ እንስሳ ዘገዳም ጸውዕ ትበሃል። ኣርባዕተ እያ ጸዊዓ ብቻ? ኣንታ ባባ ነጊረዮ እኮ እየ። ሓደ ከልቢ ሓደ ድሙ እኮ ኢለ እየ። እተን ክልተ እኮ እየን ጠፊአን። ምንም ድያ ብሱር ዘይትፈልጥ? ብሱሩ ብሱሩ ኣይፈልጥ ኢላትኒ። ሃመይ ገራ ክልተ ዝብኢ ክልተ ኣንበሳ ማልያ ኣብያ። ንስኻ ትሕሽከባ፣ ሓቀይ ዶ? ያው ለውጢ የብልኩም። ኣብ ሓቂ ክነዋግዕ ተልና ናይ ዓብዪ ክብሪ ዝኣክል ኢና። እስኻ እስቲ እናቐጸልና ቤተሰብ 2-1። ናበይ ደኣ ቦይካ ወደይ? ገዛ ግዲ ንቕይር ኣለና። ኣይኮነን ባባየ፣ በላይ ዓርክኻ ትፈልጦ እንዲኻ። እዎ። ጽባሕ ናብ ማሕረስ ኮይነስ ንቤት ጓለይ ኣተሓድራ ኢልኒ። እሞ ብቐትሪ ኣተሓድራ። ክላመዶ ተገዛ ኢለ እኮ እየ ባባ። ኪድማ ትኺድ። Few moments later. ኣሃ፣ በላይ ዓርከ። ሰብኣይ ከይዱ ባዕሉ። ወድኻ ዳ ትጽቡቕ ንስኻ መጺኻ። ዋይ፣ እቲ ወደይ ዳ ልኢኸዮ እኮ ንገጠር፣ እኽሊ ኣምጺእ ኢለ ልኢኸዮ። ኣንታ ጽባሕ ዝኾነት ጉዳይ እኮ እያ ነይራትኒ፣ ንቤት ጓለይ ድማ ከተሓድራ ደልየ ነይረ። ውይ፣ እሞ ዘየርክብ፣ ድሕሪ ክልተ መዓልቲ እዩ ተመጸ። ባዕለይ እሞ ዘየተሓድራ። ባባየ፣ እኽሊ ሒዘ ኣምጺዎ። ኣብዚ እሞ ገዛና ናብዚ ሒዝካዮ ትመጽእ። ንስኻ ኸ ኣብዚ ገዛኻ ዝተሓድር? ሌባ። ሌባ። ሓንቀካ እየ። ኣይትኣትዋን ናብዛ ገዛ ይብል ኣሎ። ኣይትኣትዋን ናብዛ ገዛ። 2-1 ናማን። እስቲ እንዳቐጸልና። እሺ፣ ናብ ዘይምልከቶ ጉድጓድ እንዳኣተወ። ሰላም፣ ከመይ ውዒልካ ብሩኸይ? ሓንዳ ውዒልካ ብሩኸይ? ፈኮስኮስ ኣይትበል፣ ደጓል። ፈኮስኮስ ኣይትበል፣ ደጓል። ሰበይቲ እየ ደልየ መጽየ። ጽቡቕ፣ ንዓኻ ዲኻ ደሊኻያ? ኣይ፣ ኣይኮንኩን፣ ንወደይ እባ። ወድኻ ከመይ እዩ ድሕረ ባይትኡ? ሓዳር ገለ ፈታቲኑ ነይሩ ዶ? ዋ፣ ምምርዓው ደኣ ሽዱሽተ ግዜ ተመሪዑ፣ ግንስ ኣብ ሳልስቲ፣ ኣብ ሳልስቲ እዩ ዝፋታሕ። እ? ኣብ ሳልስቲ። እንታይ ኮይኑ ኣብ ሳልስቲ ይፋታሕ? እንታይ እሞ ፈሊጠ እየ፣ መስመሩ እናሰሓተ እዮም ዝብልኦ። ከመይ ማለት? ናብ ዘይምልከቶ ጉድጓድ እንዳኣተወ። ዋላ ዋላ ምንም ኣይሓዝኩኻን። ንዓስከታ፣ ወይካ! ካሶንጎ፣ የ፣ የ። ዋ፣ ከይታቲና እባ። ከይትሕጢና እባ፣ ንሓቆዮ። ናብ ዘይኮነ እዩ ተኸይዱ። ከይትለኻኸሙና። እስቲ ቤተሰብ እንዳቐጸልና። ሓሳብኩም ለኮመንት እንዳቐመጥኩም። ሞት ሰብ ዘለዎ ኣረኣእያ ብጣዕሚ ዝሰሓቶ እዩ። ኣነ ከም ሰብ ኣይኮንኩ። ኣብ ሞት ዘለኒ ኣረኣእያ እሺ፣ ከመይ ኢኻ ደኣ? ኣነ ሞት ብጣዕሚ ደስ በሃሊ፣ ጽቡቕ ኢለ እየ ዝሓስብ። ምኽንያቱ ሕሰቦ ኣረ ግደፍ ደስ ኣይብልን። ነይሩ፣ እዛ ምድሪ እዚኣ እንታይ ትኾነላ ኢልካ ሕሰብ። ዓበይቲ ሰባት፣ እንስሳ፣ ዝሓመሙ፣ ተዘይሞቱስ እንታይ ንኾንና ኢልካ እዛ ምድሪ እስኪ ሕሰብ። ሓሲብካዮ ሞት ብጣዕሚ ደስ በሃሊ ኢለ እየ ዝሓስብ። ለምንታይ ናትና ዓበይቲ ሰብ ዘይኮን? በቃ ኣነ ሰብ ክሞት ብጣዕሚ እዩ ደስ ዝብለኒ። ኩሉ ሰብ እውን ከም ናይ ኣመላኽታ ክህልዎ እየ ዝደሊ። እዚ እዩ ናይ ኣመላኻኽታ። ይቅርታ ግን ስራሕ ከፍትሐካ። ችግር የብሉን። ኣነ እኮ እዚኦም ክሰርሕ። ኣበይ ደኣ? ታሕታይ ኪዳነ ምህረት መቓብር ፈሓር እኮ እየ። እስኹም ከም ሃገርኩም ስራሕ ጠፊኣ ኢልኩም ተማርሩ ትኾኑ፣ እም? ስራሕ ጠፊኣ ኢልኩም ተማርሩ ትኾኑ። ኣየ ዓለም፣ ኣየ ዓለም። ክንደይ ኢኻ ትኽእል እባ? እስቲ እንዳቐጸልና ቤተሰብ ሓሳብኩም ለኮመንት እንዳቐመጥኩም። ናይ ጓላት ቋንቋ። ኣንቲ ጓለይ ተረድእለይ እንዶ፣ ኣነስ ብጣዕሚ እየ ዝፈትወኪ። ኣይርድኣካን ድዩ? ኣነስ ኣይፈትወካን። በቃ ብሱሪ ትፈትውኒ? እዎ። ጽቡቕ፣ እሺ፣ ደሓን። በቃ ዲኻ በዚኣ ተስፋ ቆሪጽካ? ኣይፈትወካን እንዳበልኪ እንታይ ደኣ እሞ ክገብር? ትፈትውኒ ዲኺ እምበር ተፍቅርኒ ዲኺ ኢልካ እኮ ኣይሓተትካንን። ውይ፣ ውይ፣ ማዓረይ። መብዛሕትኦም ሲንግላት ወዳት ቀልጢፎም ተስፋ ስለ ዝቖርጹ እዮም ሲንግላት ዝኾኑ። ረሲዐዮ ከይዝጥየቅኩ። ማዓረይ፣ ተፍቅርኒ ዲኺ? ችድ፣ መናጢ ድኻ። ተኾይኑ ኢለ ኣነ ንዓኻ ዘፍቅር ዓርኪ ኣለኒ። ዓርኪ ኣለዋ እዩ። ሓምዚ ኣይትግበርካ። እሺ ቤተሰብ፣ እስቲ ናብቲ ዝቕጽል መደበይ ክወስደኩም። ታደሰ ወረደ ናይ ፕሪቶርያ ስምምዕነት ከይተፈጸመ ናይ ትግራይ ሰራዊት ስልጠና ኣየቋርጽን ኢሉ እኒኤና። እስቲ ብዛዕባኡ ዝወፀ ቪድዮ እኒኤና፣ ሓቢርና ንከታተል። የሰላም ስምምነቶች እስኪፈጸሙ የትግራይ ሰራዊት ወታደራዊ ቁመናውን ጠብቆ ይቆያል ሲሉ ጀነራል ታደሰ ተናገሩ። የሰላም ስምምነት ይዘቶች እስኪፈጸሙ የሚጠበቀው የሰራዊት ስንብት ሂደት እስኪተገበር ድረስ የትግራይ ሰራዊት ወታደራዊ ቁመናውን ጠብቆ እንደሚቆይ የትግራይ ጊዜያዊ አስተዳደር ፕሬዝዳንት ጀነራል ታደሰ ወረደ ተናግረዋል። ዘላቂ ሰላም ለማስፈን የፌዴራሉ መንግስት ኃላፊነቱን እንዲወጣም ጀነራል ታደሰ ጥሪ አቅርበዋል። የትግራይ ኃይሎች የተለያዩ አሃዶች የሚያስመርቋቸው የጦርነት ውሏቸውን የሰነዱ መጽሐፍቶች ለማስመረቅ በሚሰናዱ ዝግጅቶች ላይ ወታደራዊ ሰልፍና ሌሎች ትርኢቶች የሚካሄዱ ሲሆን ከትናንት በስቲያም በውቅሮ ከተማ ተመሳሳይ ትዕይንት ቀርበዋል። በዚሁም እሺ፣ ከምታ ዝሰማዕኩማ ትመስል ናይ ታደሰ ወረደ መልእኽቲ፣ ከምኡ እውን ዶክተር ደብረጽዮን ብሓደ ወቕቲ ካብ ሞት ዝተረፈሉ ግዜ ነይሩና። እስቲ ብዛዕባኡ ዝወፀ ቪድዮ ጉኒ ኣብ ሰሙን ኣነጋጋሪ ዝኾነ እኒኤና። እስቲ ሓቢርና ንከታተል። ያውቃል? አዎ። የት ነው? ኤሌክትሪክ ሁለቴ ነው የተያዝኩት። ባይዘ ቅድም አልገለጽኩልህም። ወደ የሬዲዮ ስቴሽን ወደ እንትን ስናመጣው ወደ በረሃ ገዳሪፍ ላይ ቆመናል። እዛ አለን አንድ ማዕከል የTPLF በኮንቴነር ውስጥ ዝም ብዬ ልሞክረው አልኩኝ። ዝም እዛ ስቲል ማሰራጨት አልችልም፣ ግን ኦንም ተደርጎ አይታወቅም። ይስራ ይስራ ማለት ነው። በእምነት ያው ይሰራል ተብሎ ነው የመጣው። ብዙ መገጣጠም ባልችልም እስቲ ልሞክራት አልኩኝ። ገዳሪፍ ውስጥ የኮንቴነር አሁን እቃ የምናመጣበት ማለት ነው። እዛ ውስጥ ገብቼ ማለት ነው። እዛ ይዞኝ ነበር እንትን ሳረግ ስሞክረው ማለት ነው። ያው እዛ በጄኔሬተር አንስተን የጋራጅ ነው የነበረን እዛ። ግን እሱ ትንሽ ነው። ትልቁ የያዘኝ እንትን ላይ ነው፣ የሀገር ሰላም ላይ። እሱ የኛ ልጆችም ያኛው ባይ ዘ ወይ ብቻዬ ነኝ። ሰውም የለም በኮንቴይነር ውስጥ። ግን ቀለል ያለ ስለሆነ ራሴን እንትን አድርጌያለሁ፣ ሴቭ አድርጌያለሁ። እሱ የሀገር ሰላም እሱ መጥፎ ነበር። በስርጭት የሆነ ችግር ገጥሟቸው ከፍቼ እንትን አድርግ ነበር ሳይ የስክሪው ድራይቨር ከቸቤቴ የምንለው እና ይሄ እንትን ያለው 4200 ቮልቴጅ አለው የአምፕሊፋየሩ የማሰራጫው እንትን ማንም ሰው መንካት አይችልም። ኖርማሊ እኔ ያው ስለማውቀው ተጠንቅቄ ያው ኢንሱሌሽን አለ የፕላስቲክ እና የሆነ ሊኬጅ ባይ ዘ ወይ ምልክት አለ እስካሁን እዚህ የእንትን ነው በዚህ ነው የገባችው እንትኗ እቺ የእሱ ናት። በዚህ ነው የገባው ኤሌክትሪክ፣ በዚህ ወጣ። አክቹዋሊ ይሄኛው እንትኑ ነው የኮንቴይነሩ። ከምታ ዝሰማዕኩማ ትመስል ነይራ እታ ቪድዮ። እና ቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻልእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ እዚ ተተመቺኩም ሳብስክራይብ ምግባር ኣይትረስዑ። ይመችኹም ደቅና። ሸር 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 ኣሰይ ሸር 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 ላይክ።